سلامت عنا هبلي كل كورنا تعلم كينكم مدبات مرب نيوس اب كنكتال تركبوا كبرات تخاتلتي مون ساعة زوالدنا يوم حدش تحبريتات حزنا لكم مزينا لنا نيم كهتالكم نعدم فلما قلنا سبر زينا لنا ኣብ ትግራይ ኣጋጢሙ ዘሎ ፖለቲካዊ ሓጓፍ ስፍሓቱ እናወሰኸ ኣብ ዝኸደሉ ዘሎ እዋን ኣብዚ ሕዚ ሰዓት ድማ ናይ ጀነራል ታደሰ ወረደ ናይ ሓደ ዓመት ዝቕፅል ናይ ስልጣን ግዜ ምንውሑ ስዒቡ ካብ ህወሓት ዝወፀ ግዜያዊ መግለፂ ብመሰረት ስምምዕ ፕሪቶርያ ግዜያዊ ምምሕዳር ትግራይ ብክልቲኣዊ ፖለቲካዊ ዘረርብ ተስማዕማዕቲ ኣካላት ማለት እውን ህዝባዊ ወያነ ሓርነት ትግራይን መንግስቲ ኢትዮጵያን كتايش يقبع بمسرة زون ولا قاب بزح عن كفكف زنورن بزح قالس استخايدلون انت نبره نزحلفو 3 عامات زصن حق زيوم محدار بمسرة تسممع زقمطو بزررب هوحتن منغس ኢትዮጵያን ዝተጣየሸ ይነሩ እንተኾነ ግን መንግስቲ ኢትዮጵያ መቀጸልታት ንስምምዕ ፕሪቶሪያ በመታሐዘ ክፍጽሞም ዝጸንሐ ተግባራት ጊዜያዊ ምምሕዳር ትግራይ ቅድመ ስምምዕ ፕሪቶሪያ ብዝወፀ ሕግን ነትስምምዕ ሙሉእ በመታሐስን ንሓደ ዓመት ክናዋሕ ከም ዝወሰነ ተማሊ 30 መጋቢት 2018 ዓመተ ምህረት ካብ ማዕኸን ዜና መንግስቲ ኢትዮጵያ ክንርዳእ ክኢልና ኣለና እዚ ውሳነ ክልቲኣዊ ፖለቲካዊ ዘረርብ ተስማዕማዕቲ ኣካላት ዘይተገበረሉን ካብ ኣፍልጦን ተሳትፎን ህዝባዊ ወያነ ሓርነት ትግራይ ወፃኢ ዝተመሓላለፈን በይናዊ ውሳነ መንግስቲ ኢትዮጵያ ምዃኑ ንመላእ ህዝብና ኣደራደርቲ ስምምዕ ፕሪቶርያን ማሕበረሰብ ዓለምን ክነፍልጥ ንፈቱ ዘለዓለማዊ ክብርን ሞገስን ስዋኣትና ህዝባዊ ወያነ ሓርነት ትግራይ ዕለት 1 ሚያዝያ 2018 ዓመተ ምህረት መቐለ ኣብ ትግራይ ኣጋጢሙ ዘሎ ፖለቲካዊ ሓጓፍ ስፍሓቱ እናወሰኸ ኣብ ዝኸደሉ ዘሎ እዋን ሕዚ ድማ ናይ ጀነራል ታደሰ ወረደ ንሓደ ዓመት ዝቕፅል ናይ ስልጣን ግዜ ምንውሑ ስዒቡ ኣብ መንጎ ትግራይን ኢትዮጵያን ዝነበረ ፖለቲካዊ ቅራኔ ናብ ዝለዓለ ጠርዚ ከብፅሖ ከም ዝኽኣልን ኣብ መንጎ መራሕቲ ህወሓትን ግዜያዊ ምምሕዳርን ትግራይ ብተወሳኺ ድማ ኣዘዝ ሰራዊት ትግራይ እውን ሓዊሱ ዓብይ ናይ ፖለቲካዊ ኣካይዳ ሓጓፋት ይፍጠሩ ከም ዘለዉ ዝወፅሓሉ ዘለዉ ሓበሬታታት ይቃልዑ ኣለዉ በዚ መሰረት ድማ ኣብ መንጎ ላዕለዎት ኣመራርሓ ህወሓት ዓብይ ድንጋፀን ምድንጋራትን ከም ዝፈጠረን ኣብዚ ናይ ግዜያዊ ምምሕዳር ናይ ተወሳኺ ሓደ ዓመት በትረ ስልጣን ዝምልከት ሓድሽ ውሳነ ንምውሳን ህወሓት ምሽጥራዊ ኣኼባ ከካይድ ድሕሪ ምጽናሕ ሎሚ ዕለት 1 2018 ሚያዝያ مالتيو زوجة نزي ناي حدا عمت ناي زغطل حدا عمت تناوحلو ناي جنرال صادقان ናይ በትረ ስልጣን ጊዜ ከም ዝተቃወሙን ብንዑ ስዒቡ ድማ ነቲ ዝሰማዕኹሞ ዝመስል መግለጺ ከም ዘውጹን እዩ ተሰሚዑ ዘሎ እቲ መግለጺ እዚ ከም ዘመላኽቶ ዘሎ ድማ እቲ ናይ ፕሪቶሪያ ስምምዕነት ሕዝውን ንዓና ዘይካየተ ግዜያዊ ምምሕዳር ተጠርሹ ከም ዘሎ ንሓደ ዓመት ክቅጽል ከም ዝተፈረመ ከም ዝተፈቅደን እዚ ድማ ብፌደራል መንግስቲ ውሳነ ጥራይ ከም ዝኾነ ንኣባና ንሕና ምንም ዓይነት ኣፍልጦ ከም ዘይብልና ኣብዚ ግዜያዊ ምምሕዳር ዙይኖም ኢሎም እዮም ኣውጽኦም ዘሎ ማለት ክብረት ተኸታተልቲ እዚ ደብዳቤ እዚ ብዓይነቱ ክንሪኦ ከለና ብዙሕ ጠንክር ዝበለ ደብዳቤ ኣይመስልን ምክንያቱ ድማ ንሕና የለናሉን ንሕና ኣይተሳተፍናሉን ዝብል ይምበር ኣይንቅበሎን ዝብል ቃል በቃል ዝወፃ ዓይነት መግለጺ ዘሎ ኣይኮነን ክብረት ተኸታተልቲ ኣብዚ መግለጺ እዚ ተኾነ ግን እቲ ናይ ፖለቲካ ኣብቲ ናይ ፕሪቶሪያ ከም ዘቕምጦ ብመሰረት እቲ ናይ ፕሪቶሪያ ስምምዕነት ናይ ኢትዮጵያን ናይ ህወሓትን መሪሕነታት ክልቲኦም ተሰማሚዖም ተዘራሪቦም እዮም ናይ ግዜያዊ መንግስቲ ከጣይሹ ዝኽእሉ ኣብ ትግራይ ዝብል ነይሩ እንተኾነ ግን ሕዚ ንሱ የለን ንሕና ከይፈለጥና ንሕና ከይተሳተፍናሉ ከይተዘራረብናሉ መንግስቲ ኢትዮጵያ ንሓደ ዓመት ዝኣክል ንግዜያዊ ምምሕዳር ኣናዊሕሉ ኣሎ ስለዚ እዚ ነገር እዚ ኣይንፈልጦን ዝብል እዮም ኣውፅኦም ዘለው ኣይንቕበሉን ዝብል ሕዚ እውን ቃል በቃል ዝብል የለን ኣብዚ ነገር እዚ እንተኾነ ግን ኣብ መላእ ናይ ትግራይ ወረዳታት ዘለው ቤት ምክርታት በብ ግዲኦም ናይ ባዕሎም ዝኾነ ተቃውሞታት ከስምዑ ተሰሚዖም ኣለዉ ንኣብነት ከም ናይ ተንቤን ቤት ምክሪ ናይ ወረዳ ተንቤን ከምኡ ድማ ናይ ዓድዋ ናይ እንትጮን ካልኦት ከባቢታትን ነዚ ናይ ሓደ ዓመት ናይ ጀነራል ታደሰ ወረደ ናይ ስልጣን ምንዋሕ ግዜ ከም ዝተቃወምዎ እዩ እናተነገረ ዝርከብ ክብረት ተኸታተልቲ እዚ ድማ ማዕረኽ እንደገና ኣብ ትግራይ ፖለቲካዊ ሓጓፍ ይፈጥር ከም ዘሎን እቶም ላዕለዎት መሪሕነት ናይ ትግራይ ኣብ መንጎ ህወሓትን ኣብቲ ግዜያዊ ምምሕዳር ትግራይ ዝፍጠር ዘሎ ዓብይ ክፍተት ድማ እናሰፍሐ ይኸይድ ከም ዘሎን ዘርኢ ምክንያታት እዩ እዚ ሓደ ተንኮል ናይ ብልጽግና ክኸውን ከም ዝኽእል እውን ብዙሓት ተንተንቲ ፖለቲካ እናሓበሮም ዝርከቡ ምክንያቱ ድማ እቲ ብልጽግና ፓርቲ ኣብ ትግራይ መፅኡ ከሸንፎ ዘይከኣለ ቦታ ባዕሉ ንባዕሉ ኣብ ትግራይ ዘሎ መሪሕነት ባዕሉ ንባዕሉ ንኽበኣስን ባዕሉ እቲ ኣብ ትግራይ ዘሎ ፖለቲካዊ ማእኸሉ በባዕሉ ተናቒቱ ተባኢሶም ምንታን ክፈላለዩን ብዙሕ ዓይነት ክፍተታት ንኽፍጠርን ዝገብሮ ዘሎ ካይዳ ይክብሉ ብዙሓት ተንተንቲ ፖለቲካ እናሓበሮም ዝርከቡ ክብረት ተኸታተልቲ نفت ናይ ቀጻሊ ሓበሬታና ክንሓልፍ ከለና ከዓ ኢትዮጵያ ኣብ አዲስ አበባ ዋዕላ ጸጥታን ድሕነት ባሕርን ጸጥታ ቀርኒ አፍሪካን ዝብል ዋዕላ ከም ዘካየደትን ዝተፈላለዩ ብዙሓት አምባሳደራትን ዲፕሎማቲክ ልኡኻት ቀርኒ አፍሪካን ሃገራት አዕራብን ከም ዝተሳተፉሉ ዝንገረሉ ዘሎ ዋዕላ ከም ዝተካየደን ነዚ ስዒቡ ድማ መንግስቲ ኤርትራ ብዝሃቦ መግለጺ ዕብዳን ብልጽግና ካብ መፋረቕ ናብ ሙሉእ ይዓበሎ ክብል ከም ዝገለጸን
መጠንቀቅ ተሓዘል መልእኽቲ ኣውፅኡ ኣሎ ቀንዲ ነጥብታት እዚ ናይ ራብዓይ መድረኽ ዘተ ሕቶ ባሕሪ ድማ ኢትዮጵያ ብዘይካ ኣፍ ደገ ባሕሪ ክትቅፅል ከም ዘይትኽእልን ሃገራት ምብራቕ ኣፍሪካን ሃገራት ኣዕራብን ንሕቶ ኣፍ ደገ ባሕሪ ኢትዮጵያ ክድግፋ ከም ዘለዎን ከም ዝተገለጸንን ኣብ ዝተፈላለዩ ዲፕሎማስያውን ፖለቲካውን ሕቶታት ኣብ ጎኒ ኢትዮጵያ ኮይኖም ክድግፉን ዝለብዋ ቀሪቡሎም ከም ዘሎን እዩ ዝበፅሐና ሓበሬታ ኣቃሊዑ ዘሎ እዚ ከምዚ ኢሉ እናሃለዎ ድማ ኣባል ሕብረት ኣውሮፓ ዝኾነ ዲፕሎማት ኢትዮጵያ ተቕርቦ ዘላ ሕቶ ቅቡልን ወድዓውን ምዃኑ እዩ ገሊጹ ዘሎ ቴር ማርያኒ ዝተባሃለ ሓደ ኣባል ፓርላማ ሕብረት ኣውሮፓ ናይ ኢትዮጵያ ናይ ኣፍ ደገ ባሕሪ ሕቶ ቅቡልን ወድዓውን እዩ መላእ ኣባላት ሕብረት ኣውሮፓ ድማ ነዚ ሕቶ ክድግፍዎ ይግባእ ክብል ከም ዝገለጸን ዝወፁ ዘሎ ሓበሬታታት የመላኽቱ ኣለዉ እንተኾነ ግን መንግስቲ ኤርትራ ነዚ ሕቶ ብሕፅር ዝበለ ግብረ መልሲ ካብ ያጉይ መዋዕል ክሳድ መሓዝ ክብል ሕፅር ዝበለ ግብረ መልሲ እዩ ሂቡሉ ዘሎ ማለት እዩ ክብረት ተኸታተልቲ እቲ ኣብ ኣዲስ ኣበባ ክካየድ ዝቐነየ እቲ ናይ ራብዓይ መድረኽ ዘተ ሕቶ ባሕሪ ዝብል ከምኡ ድማ እቲ ናይ ዞባ ቀርኒ ኣፍሪካ ኣብ ናይ ፀጥታውን ናይ ድሕንነትን ጉዳያት እዩ ክመክር ቀንዩ እቲ ምሽጥራዊ ኣኼባ ማለት እዩ ኣብዚ ኣኼባ እዚ ግን ብሰፊሑ ክውግዕሉን ከም ኣጀንዳ ኮይኑ ዝቐረበን ድማ ኢትዮጵያ ኣፍ ደገ ባሕሪ ክትውንን ኣለዋ ተዚ ኮይኑ ግን ኣብዚ ሰዓት እዚ ንኣሳት ልዕሊ 120 ሚልዮን ዝወነነት ህዝቢ ብዝሒ ህዝባ ልዕሊ 120 ሚልዮን በፂሑ ዘሎ ሃገር ኣፍ ደገ ባሕሪ ዘይብሉ ኣብ ሰዓት እዚ ክትንቀሳቐስን ንግዳዊ ርክባት ካልኦት ዲፕሎማስያውን ቁጠባውን ርክባት ከተካይድ የሸግረላ ዝብል ሓደ ኣጀንዳ ከም ዝቐረበን እዚ ኣጀንዳ እዚ ድማ ብብዙሓት ሃገራት ቀርኒ ኣፍሪካ ከምኡ ድማ ብናይ ኣውሮፓ ሕብረት ልኡኻት ከምኡ ድማ ካልኦት ዲፕሎማስያውን ፖለቲካውን ልኡኻት ዝነበሮም ልኡኻት ኮይኖም ናይ ኣዕራብ ልኡኻት እውን ከም ዝነበሩ እዩ ዝነገር እዞም ናይ ኣዕራብ ልኡኻትን ካልኦት ናይ ሕብረት ኣውሮፓ ፓርላማ ኣባላት ሓዊሱ ናይ ምብራቕ ኣፍሪካ ልኡኻት ዲፕሎማስያኛታት ከም ዝተሳተፍሉን እዚኣቶም ድማ ንኢትዮጵያ ክድግፍዋ ከም ዝኾኑን እዮም ቃል ኣትዮም ዘለዉ ዝብል ሓበሬታ ይበፂሕና ዘሎ እንተኾነ ግን ነዚ ዝሰምዑ ነዚ ኣጀንዳ እዚ ዝፈለጡ ናይ ኤርትራ መንግስቲ ድማ ሕፅር ብዝበለ መልክዑ ካብያ ጉይ መዋዕልስ ክሳድ መሓዝ ዝብል ሓደ መልሲ እዩ ሂቡሉ ዘሎ እዚ ማዕረኽ እንደገና ከቢድ ከም ዝኾነ ዘርኢ ክብረት ተኸታተልቲ ኣብዚ ሰዓት እዚ ብርግፅ ኣፍ ደገ ባሕሪ ዘይብልካ መቕፀል ከቢድ ዋላ እኳ እንተኾነ ግን እቲ ናይ ኤርትራ ናይ ዓሰብ ዝብልዎ ኢትዮጵያውያን ዋንነቱ ናይ ኢትዮጵያ ይኽብሉ ዝገልፅዎ ዘለዉ ሕዚ እውን ማዕረኽ እንደገና ፖለቲካውን ዲፕሎማስያውን ፃዕርታት የካይድሉ ከም ዘለዉ ዘርኢ እዩ ነዚ ድማ እዩ ነቲ ናይ ራብዓይ መድረኽ ዘተ ሕቶ ባሕሪ ወይ ከዓ ናይ ድሕንነትን ፀጥታን ዞባ ቀይሕ ባሕርን ቀርኒ ኣፍሪካን ዝብል ኣጀንዳ መስሪቶም ንብዙሓት ዲፕሎማስያኛታት ናይ ዓለም ከእምኑ ዝመክርሉ ዘለው መድረኽ ኮይኑ ቀፂሉ ኣሎ ማለት እዩ ክብረት ተኸታተልቲ እዚ ሕዚ እውን ተባራዒ ዝበሃል ኣጀንዳ እዩ ኮይኑ ቀፂሉ ዘሎ ኣብዚ ምብራቕ ኣፍሪካ ኮነ ኣብ ዞባ ነቲ ኣብ ማእኸላይ ምብራቕ ተፈጢሩ ዘሎ ኩነታት እውን ንዕኡ እውን ከም ምክንያት ገይሩ ዝተበገሰ እዚ ኣጀንዳ እዚ ሕዚ ነተን ናይ ዕራብ ሃገራት ወይ ከዓ ነተን ናይ ምዕራባውያን ሃገራት ዝሽፍርዎ ወይ ከዓ ንሳቶም ዝዝውርዎ ዘለዉ ፖለቲካዊ ኣካይዳ ንዓኣቶም ንእሽተይ ቆላሕታ ክገብሩልን ትኩረት ንክገብሩልን ዝዓደመ ኣጀንዳ ዝመስል ያ ኢትዮጵያ ሕዚ ሒዛ ወፅያ ዘላ ማለት እዩ ክብላት ተኸታተልቲ እሞ እዚ ሓበሬታ ዜና ኩሉ ሕብረተሰብና ንክበፅሕ ሼር ምግባር ከይትርስዑ እንተኣነ ግን ኣብ ዝነበረን ምድላው ዛዚመ ኣለኹ ሰብስክራይብ ና ላይክ እናገበርኩም ቤተሰብ ኩኑ ክብለኩም ይደሊ ሰላም